ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ፕረዚደንት ሳልቫ ኪር ማያርዲት ትማሊ ኣብ ዞባ ደቡብ ንዝካየዱ ዘለዉ ልምዓታዊ መደባት ድሕሪ ምክያድ ኣብ ሰዓታት ድሕሪ ቀትሪ ተፋንዩ። ኣብ ንኡስ ዞባታት ባጽዕን ሽዕብን ስንኩላን ደቂ ኣንስትዮ መነባብሮአን ንኸመሓይሻ ዝሕግዝ ልቓሕ ተዋሂቡ። ኣብ ናይጄርያ ሕማም ሸሮኽ ጥዕናዊ ስግኣት ፈጢሩ። መራሕቲ ሩስያን ጀርመንን ኣብ ሓያሎ ጉዳያት ዘትዮም። ኣብ መዓሙቕ ሰላማዊ ውቅያኖስ 8.2 ሬክተር ምንቅጥቃጥ ምድሪ ተኸሲቱ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ብፕረዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስቲ ኤርትራን ተሰንዩ ኣብ ዞባ ደቡብ ንዝካየዱ ዘለዉ ልምዓታዊ መደባት ተዓዚቡ። ኣብቲ ዑደት ፕረዚደንት ሳልቫ ኪር ዲጋታት ጠቐራን ምስላምን ኣብ ከባቢኡ ዝሰላሰል ዘሎ ሕርሻዊ ፕሮጀክታት፣ ምርባሕ እንስሳታት፣ ትሕተ ቅርጺ መጓዓዝያ፣ ምውዳድ መደበራት መመንጨዊ ጸሓያዊ ጸዓት ዘጠቓልል ውሁድ ልምዓታዊ መደባት በጺሑ። ሚኒስተር ኣብ ንማዕከናት ዜና ኤርትራን ደቡብ ሱዳንን ኣብ ዝሃቦ መግለጺ፣ ዝተዓዘብዎ መደባት ልምዓት ንብሩህ መጻኢ ኤርትራ ዘጉልሕ ኮይኑ ከም ዝረኸብዎ ጠቒሱ፣ እዚ ብመትከል ርእሰ ምርኮሳ ዝካየድ ዘሎ መደባት ውጽኢቱ ምቁርን ንድሌታት ህዝቢ ዝምልስን ከም ዝኸውን እምነቱ ገሊጹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብግድኡ፣ ምብጻሕ ፕረዚደንት ሳልቫ ኪር ማያርዲት ናብ ኤርትራ፣ ነቲ ብናይ ደገ ምትእትታው ኣብ ቅልውላው ዝጸንሐ፣ ኣብዚ እዋን እዚ ግና ናብ ትስፉው መድረኽ ተሰጋጊሩ ዝርከብ ዞባ ሰላምን ብልጽግናን ንምርግጋጽ ኣብ ዝካየድ ዘሎ ቃልሲ ልዑል ኣገዳስነት ከም ዘለዎ ገሊጹ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ድማ፣ ዝምድና ህዝብታት ኤርትራን ደቡብ ሱዳንን ጽኑዕን መትከላውን ምዃኑ ጠቒሱ፣ ምብጻሕ ፕረሲደንት ሳልቫ ኪር ክልቲኣተን ሃገራት ንብድሆታትን ዕድላትን ብሓባር ንምግጣም ብውህደት ክሰርሓ ሓጋዚ ከም ዝኾነ ኣብሪሁ። ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብ ኤርትራ ዘካየዶ ናይ ክልተ መዓልታት ዑደት ዛዚሙ፣ ትማሊ ኣብ ሰዓታት ድሕሪ ቀትሪ ፕረዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስትን ግንባርን ኣብ ዝተረኽብሉ ስነ ስርዓት ብናይ ክብሪ ሰልፊ ተፋንዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡሳን ዞባታት ባጽዕን ሽዕብን ንዝርከባ 12 ስንኩላን ኲናት ደቂ ኣንስትዮ ሰሪሐን መነባብሮአን ንምምሕያሽ ዝሕግዘን ወለድ ዘይብሉ ልቓሕ ሂቡ። ሓላፊ ጨንፈር ማሕበር ኣብ ሰሜናዊ ቀይሕ ባሕሪ ኣቶ መሓመድ ስዒድ ሸንገብ ኣብ ዝሃቦ ሓበሬታ፣ እቲ ልቓሕ ንማሕበረ ቁጠባዊ መነባብሮ እተን ደቂ ኣንስትዮ ኣብ ግምት ዘእተወ ምዃኑ ጠቒሱ፣ ንነፍሲ ወከፈን 12,500 ናቕፋ ከም ዝተዋህበን ድሕሪ 3 ዓመት ዝመልስኦ ከም ዝኾነ ብምጥቃስ፣ እተን ደቂ ኣንስትዮ ንዝተፈጥረለን ዕድል ብግቡእ ተጠቒመን መነባብሮአን ንምምሕያሽ ክጽዕራ ኣዘኻኺሩ። ዝተዋህበን ልቓሕ ብግቡእን ኣብ ዝተጸንዐን ዋኒን ምስ ዘውዕልኦ፣ ህይወተን ኣብ ምልዋጥ ዝህልዎ ግደ ቀሊል ከም ስንኩላን ብሓፈሻ፣ ደቂ ኣንስትዮ ድማ ብፍላይ ንዝግበረለን ዘሎ ቆላሕታ ተገንዚበን ዓቕሚ ክድልባ ተላብዩ። ኣብ ዝተፈላለየ ከባቢታት ንኡስ ዞባ ሎጎ ዓንሰባ ብህዝባዊ ተበግሶታት ዝሰላሰል ልምዓታዊ መደባት ብዝለዓለ ውደበ ክድፍኣሉ ገስጋስ ትግባረ ዝተወጠነ መደባት ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ኣብ ዝሃቦ መግለጺ፣ ህዝቢ በብምምሕዳር ከባቢኡን ዓዱን ተወዲቡ ሓመድን ማይን ንምዕቃብ ዘካይዶ ንጥፈታት ውጽኢታዊ ምዃኑ ጠቒሱ፣ ኣመሓደርቲ ከባብን ካልኦት ኣካላትን ውዳቤታት ህዝቢ ብምሕያል ዝያዳ ኣድማዒ ስራሕ ንምዕማም ብውህደት ክሰርሑ ኣተሓሳሲቡ። ኣብቲ እዋን ኣብ ዝሓለፈ መንፈቕ ብዝተዓመ ማእቶታዊ ንጥፈታት 42 ኪሎ ሜተር ጽርግያ ክጽገን እንከሎ፣ ሓያሎ ከትርታትን ዛላታትን ከም ዝተሰርሐን ግራውቲ ስድራ ስውኣት ከም ዝተሓርሰን ኣብቲ ዝቐረበ ጸብጻብ ተገሊጹ። እዚ ድምፂ ሓፋሽ ኤርትራ እዩ። ኣብዚ ቅንያት እዚ ኣብ ናይጄርያ ከተማ ኣቡጃን ከባቢኣን ተላቢዑ ዘሎ ሕማም ሸሮኽ ከቢድ ጥዕናዊ ስጋኣት ፈጢሩ ከም ዘሎ ተገሊጹ። በቲ ገና ዘይተገተ ለበዳ ልዕሊ 16,000 ድማ ክልከፉ እንከለዉ ብውሕዱ 186 ከም ዝሞቱ ማእከል ምቁጽጻር ተላባዕቲ ሕማማት ናይጄርያ ብዘውፅኦ ጸብጻብ ሓቢሩ ኣሎ። እቲ ሕማም ጽሬት ብዝጎደሎ ማይን ምግብን ከም ዝተላብዐ እቲ ማእከል ጠቒሱ ንምቁጽጻሩ ሰፊሕ ዘመተ ይካየድ ከም ዘሎ ገሊጹ። ብመሰረት ጸብጻባት ሕቡራት ሃገራት ኣብ ምዕራብ ኣፍሪካዊት ሃገር ናይጄርያ ብገምጋም 70 ሚልዮን ሰባት ብሕጽረት ጽሩይ ስተ ማይ ተጸጊሞም ምህላዎም ተፈሊጡ ኣሎ። ፕሬዚደንት ሩስያ ቭላድሚር ፑቲን ኣብ ዝተፈላለየ ጉዳያት ዘተ ኣካይዶም። ቅልውላው ሶርያ፣ ኒውክሌሳዊ መደባት ኢራንን ጉዳይ ዩክሬንን ገለ ካብቶም ክልቲኦም መራሕቲ ዝዘተይሎም ዛዕባታት ምንባሮም ተፈሊጡ ኣሎ። ብዘይካዚ እቶም መራሕቲ ነቲ ብሰንኪ ዩክሬን ብኸፊል ብኣሉታ ተጸልዩ ዝርከብ ሰደድ ነዳዲ ሩስያ ናብ ሃገራት ኤውሮጳ ብዝምልከት እውን ከም ተዘራረቡ ተፈሊጡ ኣሎ። ትማሊ 19 ነሓሰ ኣብ መዓሙቕ ሰላማዊ ውቅያኖስ 8.2 ሬክተር ዝተዓቀነ ምንቅጥቃጥ ምድሪ ከም ዝተኸስተ ተገሊጹ። በቲ ኣብ ከባቢ ደሴታት ፊጅን ቶንጋን ዘጋጠመ ባህርያዊ ሓደጋ ኣብ ህይወት ሰብን ንብረትን ዝሰዓበ ክሳራ እኳ እንተዘየልቦ ሓደጋ ሱናሚ ከየስዕብ ተሰጊኡ ምህላው ተፈሊጡ ኣሎ። እንተኾነ ግን እቲ ምንቅጥቃጥ ኣብ 560 ኪሎ ሜትር መዓሙቕ ብምኽሳቱ ሓደገኛነቱ ትሑት ከም ዝኾነ ክኢላታት ስነ ምድሪ ኣሜሪካ ድሒሮም ኣብ ዝሃብዎ ሓበሬታ ኣፍሊጦም። ዜና ቅድሚ ምፍጻም ኣርእስታቱ ክደግመልኩም። ፕሬዚደንት ሳልቫ ኪር ማያርዲት ትማሊ ናብ ቦታታት ልምዓት ዑደት ድሕሪ ምክያድ ኣብ ሰዓታት ድሕሪ ቀትሪ ተፋንዩ። ኣብ ንኡስ ዞባታት ባጽዕን ሽዕብን ስንኩላን ደቂ ኣንስትዮ መነባብሮአን ንኸመሓይሻ ዝሕግዝ ልቓሕ ተዋሂበን። ኣብ ናይጄርያ ሕማም ሸሮኽ ጥዕናዊ ስጋት ፈጢሩ። መራሕቲ ሩስያን ጀርመንን ኣብ ሓያሎ ጉዳያት ዘትዮም። ኣብ መዓሙቕ ሰላማዊ ውቅያኖስ 8.2 ሬክተር ምንቅጥቃጥ ምድሪ ተኸሲቱ። ዜና ኣብዚ ይፍጸም።